بين موت تجارس سدتنياتا تاب سعود عرب لتاريخنا وعلتانا زي متن كتب القدس سينودوس أرثوذكس تواهد بيت كريستيان تجري قلصا هيمان رايس ويتش بعشرين شمنتن مازع عشرين شديشن أبزو تاب مس حاشش بستة حزق جبنات بوحدو سسان حمشة لإثيوبيان سدتنياتا تناي موت فرد تواهب وم أبعزيز شعل كنتات كم دركب فليت نيري سبب سلطان سعود عرب بعشرين حدن مازع عشرين شديشن سلسة كالوت إثيوبيان درو كم بزغتلون تتبع حبر وتم سلسة إثيوبيان كابتي كاب عشرة كساب عشرين كلتن أبي تجري استخير دماوكينات حد زهادم وسدتنياتات مخانم قليش أميام نهوتهم نمدحان سرح نمدلاين دما بجماعم بحر عدنا بيلوم نيمن بمقراتنا بسعود عرب كم زاتو يفلتهم بسعود عرب باستفلالي مخنيات نسرح بسدة زهاد تولرتي حبيش هذا بتهاجر من جسوسان السمع زلو أبي الدابا بمحنقتنا يموت فردي عزيز حزن تجواريز بلت قدس سينودوس أرثوذكس تواهد بيت كريستيان تجري بوغنا دكسبات أبزا مدري كنبرو فقاد أملاخيو كنا فردي بنجسات كدانا يدما محدراويو منجس سعود عرب نلعل حمشة ميت زخون تولرت حبيشة تجارن كالوتنا بالدابا بين محنقتي موت زبينو يسبب أو نتي كتب الكونينا حبيشة سب وعلت إن سعود عرب يوم صعبتي محمد كابتشاف قريش كدحنا هاديمام بسدتنا بمدرة تجري متشم نجوس أخصو من هزب تجرين جن بسلام كنبرو فقيدهم لام إمبر بري أعط أولى من أب الدابا حبيشة كنبرو تفقيد لام إمبر أي سقل ومن صريحم كنبرو ترستي إمبر أي سادد ومن سبعونتهم تخبير لام نور إمبر أي حنق ومن منقص سعود عرب نزي عبي سناي وعلتنا حبيشة كذكر نتجبو نسرح علشان أبي سعود عرب نستصدر دكنا أب الدابا بمحنق تموت بيسبعو كفر دم زحزني بمال منقص سعود عرب أبها جرزي قاتات صريحهم كنبرو فقادو كان تخنم نوتهم بيسبعونة عبد الداباي كحنقون مت زفرادو محبشة دكناجن فرد سبعونة تلعبس كخون نفرد مليس كريم دكنا نبعدهم كملصم زفردي سقلة الداباي سبعونة زت حاسس لزخونة محبر سبع علمون ولا حتى كجبرلو بيت حفظ قدس سينودوس أرثوذكس تواهد بيت كريستيان تجري صاوعي تقرب بمفعل بيت حفظ قدس سينودوس أرثوذكس تواهد بيت كريستيان تجري طلاب علام سعود عرب مسرت أو جب مسرح زي تختلوا كيدتات فرد سعيبو زي جونت أو جبنات زفت سدتني نموت مفرادة بمسلاتو من هيوتو من عميق شللتنت زنصبارق يكتبل اب هيمان رايس ويتش لعلويتي تمراماريت مسلات سدتنياتا زخونت ناديا هاردمان قليصا نيريام قصيلا مشارخة السعود عرب بوانو بهصو طالقا كاتو يقبايلام هيمان رايس ويتش بزعبا قداي سلسة بزوبا آسيرا بمداغوني خامش مشايت تاسور سبات ملكيتو مسلسة حبريتا زلوم منشتات قال محتة كايديم سعود عرب نقوس سالمان بين عبد العزيز بعسران سلسة ترك لتشن عصرت حمش نقوس سلطان كاب زخونن نود محمد بن سالمان دما بعسران حدن سنة كلتشن عصر شوعاتن لول زوديلو كاب زيشو من ندحر لعلي كلتش حسابات بوموت قاطع علام سمز سعود عرب نتي ابي لعلي إثيوبيان سدتنياتات زفصم زلو ناي موت فردي بغلطف كسرزن كلهم قدات مس عالم لخو حقتات بزسمع معقبا كفصمن كجمجمن صوعيم منابرم كم حيشو زمني با ماي تشحز قصر إثيوبيان اب سعود عرب ناسرحو كم زلو يفلت صبطاب هيمان رايسوچ كم زملاختهم اب قربانا بسمير إثيوبيا مالتون اب تግራይ بستخايد ارمناو عدقاو ግጭት حويسو بزحات كاب بمنግስት إثيوبيا زفصم كبيد مغاسبا مسلات زهادميام منستر ጉዳት ወጻ إثيوبيان اب سعود عرب ዝርከቡ ወኪላቱን በህጹጽ መስመዛኑ سعود عرب ጣልቃ በበታው እንተው ሓደ ዘጋታቶም ቁልጥፍ ቆንሰላው ሓገዝ ከም ዝረኽቡ ከረጋግጹ ከም ዝግባውን ተጣበቅቲ ሰባው መስላት ይሓተሎም جزاء ممحدر بحيل وي بمفرح نملاي زغبر فتنه محنقو بريتوريا كبل جسيس افليطوم سراويتن حيلታት ጸጥታን ትግራይ ከም መሳርሕ በመጥቃም በحيل ስልጣን መመንዛዕ ዝግበር ዝኾነ ይኹን ፈተነ ብትሪ ከም ዝኾነን ዓለም ለኸ ማሕበረሰብ ምሁራትን ሰማያን ትግራይ ጀስቲስ አጠንቃውም ንውዕል ሰላም ፕሪቶሪያ በሓደ ጋዞት ዝኾነ ይኹን ዝውሰድ ስጉም ተመልኪቱም ጀስቲስ ኣብ ዘውጾ ናይ መጠንቀቕታ መግለጺ ኣብ ፕሪቶሪያ ዝተኸተመ ስምምዕ ምቁራት ተጻብኦታት ኣብ ቀረባ ታሪኽ ካብ መንጎስ ተኻይድ ቀተልቲ ኩናት ሓደ ዝኾነ ኩናት ትግራይ ዕልባት كركب زجبر اسم معنات مخانب مزخخار مفساس دم دو بمفعل نهزب تجري بحفشة دمان هزب إثيوبيا تسفاز هذا اسم معنات كبل قليل جوام اسم معنات ملب ومل بمتجوارن زلا سلام مدلاد الأب مفترن بقصالنا حبراونا يتجوار سقوم تزتقلب أقداسن تمرات من قدني زبل جستيس كلهم مدارك ساكلات دمام نزاب مفصام توفاينت كلهم كم زغبا ገንዚቦም ኣብዚ ቀረባዋን ኣብ ትግራይ ዝረአ ዘሎ ማዕባለታት ኣዝዩ ከም ዘተሓሳሰቦ ዝገለጽ ዓለም ለኸ ማሕበር ምሁራትን
ሰማያን ትግራይ ጀስቲስ ከምታ በዝሓለፈ ግዛው መምሕዳር ዝተገብረ ግዜያዊ መንግስቲ በሓይል ይኹን ብምፍራሕ ንምእላይ ዝግበር ዝኾነ ይኹን ፈተነ ንስምምዕነት ሰላም ፕሪቶሪያ ብከቢድ ኣብ ሓደጋ ዘወቱ ንትግራይ ድማ ዝያዳ ናብ ዝዓመቐ ፖለቲካዊ ምብትታን ዘምርሕን ናብ ዕጥቃዊ ግጭት ከእትዋ ዝኽእልኒ ክብላ ጠንቀቖም። ጀስቲስ ኣብ መግለፂ ሰራዊትን ሓይልታት ጸጥታን ትግራይ ከም መሳርሒ ብምጥቃም ብሓይሊ ስልጣን ንምምንዛዕ ዝግበር ዝኾነ ይኹን ፈተነ ብትሪ ኮኒኑን አጠንቅቐን እዮም። ጀስቲስ ነቶም ከም ሕብረት አውሮፓን ኤምባሲ ዩናይትድ ኪንግደም ወይ ድማ እንግሊዝ ዝኣመሰሉ ዓለም ለኻያን ትካላት ብዛዕባ ኣብ ትግራይ ዝረአ ዘሎ ዘተሓሳስብ ምዕባለታት ዘውፅዎ መግለፂ ናኣዱ ዘቕረበ ኮይኑ ካልኦት ብፍላይ ድማ መንግስቲ ኣሜሪካን ሕብረት ኣፍሪካን ከምኡውን ኣብ ስምምዕ ፕሪቶሪያ ዝነበሩ መንጎኛታትን መዳርግቲ ኣካላትን ዝኾኑ ኣካላት እውን ብተመሳሳሊ ስጉምቲ ክወስዱ ዝተላበዎ ኮይኑ ኩሎም መዳርግቲ ኣካላት ብኣድማ ዒዘትን ኣተጋብራ ነፈላለዮም ክፈትሑ ጻውዒት ተቕሪቦም። ጀስቲስ ንዝሓለፉ 8 ዋርሕ ምስ ኩሎም ተጋሩ መዳርግቲ ኣካላት ዝምልከቶም ክኢላታት ከምኡውን ምስ ኣባላት ማሕበረሰብ ዲፕሎማሲ ሰፊሕ ምክክር ብምክያድን ምዚ ጎናጎን ድማ ትግራይ ካብ ዝኣተወቶ ፖለቲካዊ ዕፅውነት መዋጽ መንገዲ ንምንዳይ ብክኢላታት መጽናዕትን እናካየደ ከም ዝጸንሐ ዝገለጸ ኮይኑ እቶም ዝተኻየዱ ምክክራትን መጽናዕትን መሰረት ብምግባር ስምምዕነት ፕሪቶሪያ ብምሉእነት ብምትግባር ቢልካ ኩሎም መዳርግቲ ኣካላት ተጋሩ ናብ ሓበራዊ መድረኽ ዘምጽን ቅድሚት ዘሳግር ሰላማዊ መንገዲ ንምሕንጻጽ ዝዓለመ ዋዕላ መላእ ትግራይ ንምጽዋዕ ምድለዋት ኣብ ምዝዛም ከም ዝርከበ ኣፍሊጦሎም። ካብ ኣዘዝቲ ሰራዊት ትግራይ ሓደ ዝኾነ ጀነራል መንግስት ፌደራል ብምጥንቃቅ ቅድሚ ክረምቲ ኩናት ክንከፍትና ክብል ተሓንዮም ብልጽግና ንምውጋድ ድልዋት ምዃኖም ኣብ ቅድሚ ህዝቢ ዝገለጸ ጀነራል ህንፃ ወልደ ጀወርግስ ኩሉ ኣብ ቀረባን ክውዳዩ ተጸቦይና ክብል ተደሚጾም። እዚ ምፍራሕ ናይቲ ጀነራል ኣሜሪካን ሕብረት ኣውሮፓን አንጻር ኩናት ኣብ ዘጠንቅቓሉ ዘሎ እዋን ዝተሰምዐ ፖለቲካዊ መራሕትን ወተሃደራዊ ኣዘዝትን ሕወሓት ኣብ ልዕሊ 4 ኪሎ ዝገብርዎ ምፍራሕ ዝቐጸሉ ኮይኖም ኣብዚ ቀረባን ካብ መራሕቲ ሕወሓት ሓደ ዝኾነ አዲስ ዓለም ባሌማ ኩሉ ድልዋቲና ሎጂስቲክ ከዳሊና ለና ምስፋኑን ሻዕብያን ሓይልና ኣጻሚድና ለና ክብል ምግላጽ ዝከሪም ሓዚ ድማ ሓደ ካብ ወተሃደራዊ ኣዘዝቲ ሕወሓት ዝኾነ ብርጋዴር ጀነራል ህንፃ ወልደ ጀወርግስ ብልጽግና ንምስዓር ድልዋቲና ኢሎም። እቲ ጀነራል ኣብ ዝሃቦ መብርሂ ኩሉ ተወዲዩ ዝኾነ ሰብ ክጠራጠር የብሉን ክብል ተሓንዮም። እቲ ጀነራል ብክልላዊ ምርጫ ዝተመስረተን ብዙሓት መስዋዕቲ ከፊሎም ዝበለን መንግስቲ ሕወሓት ምምላስ ናይ ህልውና ጉዳይ ምዃኑ ገሊጹ እቲ ንክልተ ዓመት ዝቐጸለ ደማዊ ኩናት መሬት ንምምላስ ዘይኮነስ ብ2.8 ሚልዮን ህዝቢ ዝተመረጸ መንግስቲ ንምምላስ ምንባር ብምሕባር ኣብቲ ኩናት ተስታት 1 ሚልዮን ሰባት ሞይቶም ዝብል ባህላ ነጽግዎም 1 ሚልዮን ሰባት ሞይቶም ዝብል ንግደፎም ኣሽሓት ተቐቲሎም እዮም ክብል ተሰሚዖም። እቲ ብሕወሓት ዝምራሕ መንግስቲ መስዋዕቲ ዝኸፈልና ለመንግስቲ ናብ ንቡር ንምምላስ ምሉእ ድልውነት ኣለና ክብል እቲ ጀነራል ገሊጾም። ብተወሳኺ ስምምዕ ፕሪቶሪያ ድሕሪ ዝህሉ ከም ዘይኮነ ገሊጹ ካብ ዝንድሓር ንድሕሪት ከመለስ ዝኽእል ሓይሊ የለን ፌደራል መንግስቲ በቲ ስምምዕ ብዝብል ምስምስ ንትግራይ ይመቃቀለሎ ብምባል ከሲሶም። እቲ ጀነራል ንትግራይ ጠሊሞም ዝበሎም ሓይልታት ምስ ፌደራል መንግስቲ ወጊኖም ንመራሕቲ ሕወሓት ንምጥቃዕ ይሸባሸበለው ክብል ከሲሶም። መራሕቲ ሕወሓት ዕላማ ይግበረሎም ስለ ዘሎ ብነጻ ምንቅስቓስ ከም ዘይከኣሉ ዓበይቲ መራሕቲ ትውድብ ድሮ ክሕቦን ክጥንቀቑን ከም ዝጀመሮም መላኺቱም። እቲ ጀነራል ካብ ዝሓለፈ ኩናት ተማሂርና ዳግማይ ውግእ እንተተላዕሉ ከም ቀደሙ ብቐሊሉ ኢድና ይንህብን ኢና ኢሎም መንግስቲ ሕወሓት ብምምላስ ዕዮ ገዛና ወዲና ኣለና ብምባል ብተመሳሳሊ ወፍሪ እቶም ወተሃደራዊ ኣዘዝቲ እቲ ቐጻሊ ስጉምቲ ብሄራዊ ረብሓ ትግራይ ምሕላው ምዃኑ ገሊጹ። ኣሜሪካ በትግራይ ከቢድ ሓደጋ ከም ዘንጸላልዎ ፍሊጣ። ኣሜሪካዊት ሴናተር ኣብ ትግራይ ሓዊሱ ኣብ 3 ክልላት ኢትዮጵያ ክሳብ 3.1 ሚልዮን ህዝቢ ኣብ ሓደጋ ሰብኣዊ ቅልውላው ከም ዘሎ ጠንቀቓ። ኣብ ኩናት ዝተሃሰዩ ክልላት ዓፋር፣ ኣምሓራን ትግራይን ሚልዮናት ዝቑጸሩ ሰባት ቀንዲ ምንጪ ሓገዝ ምግቢ ዝኾነ ሓበራዊ መደብ ህጹጽ ስርሒታት ብሰንኪ ምቁራጽ ምወላ ኣሜሪካ ክዛዘም ምዃኑ ሓንቲ ሴናተር ኣሜሪካ ኣብ ክልል ትግራይ ሰብኣዊ ዕንወት ከም ዘጋጥመ ጠንቀቓ። ኣባል ኮሚቴ ርክባት ወጻኢ ሰኔት ጄን ሻሂን ንጸሓፍ ጉዳያት ወጻኢ ማርኮ ሩቢዮ ኣብ ጸሓፈቶ ደብዳበ ብዛዕባ እታ ኣብ ሰነ 2018 ክውዳእ መደብ ተታሒዙሉ ዘሎ ምወላ ምግቢ ስኽፍታ ገሊጻላ። እዚ ህይወት ዘድሕን ሓገዝ ምግቢ ድሮ ሕፅረት ምግቢ ብሰፊሑ ኣብ ዝርከበሉ እዋን ብሃንደበት ክቋረጽ ከም ዝኽእል እታ ሴናተር ኣጠንቀቓ። ብመሰረት እቲ بإيميل نابع ديس ستاندارد سلاخ دبداب بزكاتو تحبريتا سيناتر جين بسنكي مقدال مولان داقما ودبا مدبات حاجز مقب أمريكان قول في مدبات حاجز مقب هيوت زدحنو عب سنة إسرائيل ترانشدوشن كود يوم الله وشخاد ما بسنكي عب تقرأ استخايد كينات على حد مليون وشتاو تمزابل تحاويسو عب حزوان كبير حصرة مقب زقات مم كساب سلسنة بحد مليون سباو قلولاو كرقات مم كم زخل تثبيت قبري لام بغند بكاتوليكاوي تاقل قلت رديت زتقبر حاوراو مدب هزوت صرحيتا
ኩነታት ኣብ ሰሜናዊ ከባቢታት ኢትዮጵያ ማለትውን ትግራይ ኣምሓራ ዓፋር ኣብ ጫዕናዊ ኩናት 2013 ክሳብ 2015 ብሚልዮናት ዝቁጸሩ ሰባት ተመዛቢሎምን ሓገዝ ምግቢ ዘድልዮምን ማእኸላይ ተራ ክጻወት ጸኒሑ ኢላ ኣብ ሓምለ 2017 ኣብ ዝተኻየደ ዓብዪ ናይ ስርሒት ለውጢ እቲ ወፍሪ ዓቕሙ ኣስፊሑ ኣብተን ክልላት ንዝርከቡ ብገምጋም 3.1 ሚልዮን ሰባት ንምድጋፍ ነቶም ቅድሚ ሕዚ ብኻልኦት ኣገባባት ምወላ ኣሜሪካ ዝድገፉ ዝነበረ ሓዊሱ ኣብ እዋን ሰበስልጣን ኣሜሪካ ነቲ ለውጢ ኣብ 2025 ጥራይ ልዕሊ $341 ሚልዮን ምወላ ከም ዝተመደበን ዝያዳ ትኹረትን ዝተዋደደ ኣገባባት ቀጻልነት ዘለዎ ሓገዝ ምግቢ ክህሉ ከም ዝተገበረን ገሊጻ ይኹን እምበር እዚ ናይ ህይወት ድሕን ወፍሪ ሓዚ ኣብ ሓደጋ ከም ዘሎ ሻሂን ኣጠንቂቓ ኢራን ካልኣይ ዙር ዘተ ዝኸውን ውጥን ከም ዘቕረበት ተገሊጾም ኢራን ክልተ ዋርሕ ተሳጊር ንዘሎ ኩናት ደው ንምባል ብመንገዲ ፓኪስታን ሓድሽ ናይ ስምምዕ ውጥን ከም ዘቕረበት ወጋዕ ወኪል ዜና ሃገር ኢርና ገሊጾም ኢራን ዘቕረበቶ ውጥን ካልኣይ ዙር ዘተ ምቁራት ተጻቦ ብመንጎኝነት ፓኪስታን ኣሜሪካ ከም ዝበጽሓ ወሲኹ ዝገለጸት ማዕኸን ሓበሬታ ሰበስልጣን ፓኪስታን ንማዕኸን ሓበሬታ CBS ኒውስ ኣብ ዝሃብዎ መግለጺ እውን እቲ ሓበሬታ ከም ዝተረጋገጸ ይዝነገር ብመሰረት ወጋዕ ወኪል ዜና ኢራን ዘውፅእ ጸብጻብ እስላማዊት ሪፐብሊክ ኢራን በሐሙስ ምሽት ነተሐድሽ ናይ ዘተውጥን ምስ ኣሜሪካ ብዝግበር ዘተ መንጎኝነት ተኺላ ንዘላ ፓኪስታን ረኪባ ምህላዋ ዝጠቐሰ ኮይኖም ተሐድሽ ውጥን ንዘጠቓለሎም ዝርዝር ጉዳያት ብዝምልከት ግን ኣብቲ ጸብጻብ ዝቐረበ መብርሂ የለን CBS ኒውስ ዘዘራረቦም ሰበስልጣን ፓኪስታን ኢራን ሓድሽ ናይ ዘተውጥን ኣቕሪባ ምህላዋ ዘረጋገጹ ኮይኖም ኣሜሪካ ነቲ ውጥን ተቐቢላ ምህላዋ እኳ እንተተገለጸ ዛጊድ ትራምፕ ሕጉስ ዘይምህላው እዩ ዝንገር ኢራን ቅድሚ ሕዚ ዘቕሪባቶ ዝነበረት ናይ ሰላም ውጥን ጉዳይ ኒኩለር ንጎኒ ክወንዘፍ ካልኣይ ዙር ናይ መጀመርታ ዘተኻ ኣብ ምቁራት ተጻቦን ምኽፋት ወሽመጥ ሆርሙዝን ጥራይ ከተኩር ዝጽውዕ ምንባር ዝከር ኮይኖም ይኹን እምበር ፕሬዚዳንት ትራምፕ በቲ ውጥን ብዘይምሕጓሱ ከም ዝነጸጎ ዝከር ኢራን ሓድሽ ውጥን ምቕራባ ስዒቡ ኣብ ዝሕዝዋን ክልቲኦም ወገናት ኣብ ስምምዕ ክበጽሑ ይኽእሉ እዮም ዝብል ተስፋ እናበረኸ ይመጽእ ምህላው ዝተገለጸ ኮይኑ ፓኪስታን ነቲ ዘተ ንምዕዋት ኩሉ ዝከኣላ ክትገብር ከም ትኽእል እውን ሰበስልጣናት ሃገር ምስ CBS ኒውስ ኣብ ዝገበርዎ ዘተ ገሊጾም ኣለዎም